ወይ ኣነ ወይ ንሱ ዝኸምጣጥ። ኣታ ኣይትረቐኒ። ኣብ ዓደይ። ኣታ ግደፈኒ፣ ኣታ ግደፈኒ። ኣታ ምሳይ ኢኻ ትባል። ኣታ ግደፍ ንዓይ። ግደፈኒ። ንዓይ ትውዕለኒ ካልእ። ግደፍ። ስማዕ፣ ሒዘዮ፣ ሒዘዮ። ኢድካ ኣይትሰድድ፣ ምንታይ ኢድካ? ኣታ ከመይ እንደመጽእ? ክሳዱ ሒዘዮ እኒኦ፣ ቆይ ተከላከል ይበል። ኣታ መጽእ፣ ክሳድ ይኾንካ ሒዝካዮ እኒኻ። ከምኡ ድማ ዓዲ ኢኻ እኮ ሒዝካዮ እኒኻ። ካብ ዜሮ፣ ኣታ ካብ ዜሮ እኮ። ኣታ ዘይትኽእል። ኣታ ዜሮ ፂወታ። ቆሚዳ እኮ። ኣታ ዜሮ ፂዎ። ንዓናይ ተረጋጋእ፣ ስዋ ከስትየካ ንዓናይ። ስዋ እያረጋግእኒ ንዓይ። ኣታ ስዋ እያረጋግእኒ። ኣይ ዘረጋግእካ። ማስቲካ። ማስቲካ። ኣቤት ማስቲካ። ሃቦስ ክትኣዩ እኒኤካ። ጦሪኔን። ትረ ጸላኢና ይንጠር። ካብ ጠር ናብ ጠር ጣይና ኢልና እዩ። መን እየ ዝሓቶ? ኣዝማዚነይ ማረይ። ወደዋ ንዓተ፣ ዳኛ ክቡር ፍርድ ቤት፣ እዚ እዩ እቲ ናየ መስካርየ። ቆልዓ ኣይወለድኹ፣ ኣይዘመድኹ፣ እሽካዕ ኸዚ ብሕተይ ንነብር ኣለኹ፣ ንፈልጠለይ ሰብ እሱ እዩ መስካርየ ማለት እየ። እሺ፣ ደምስዎ እየ። ስምኻ? ስመይ ፍትሃ ነገስ። ፍትሃ ነገስ። መጺኻ ዘለኻ ምኽንያት ተረዲእካ ወደ? እዎ፣ ሓዳር ሃምነ የብሎም እየ። ሓዳር ሃምነ የብለይ ኢላ፣ ሃምነ የወለድኹ ስነ ስርዓት። ቆልዓ ዝበሃል ብሱር እኮ ኢለ እየ። ስነ ስርዓት። እሽኒ። ብደንብ ንገሮ። ንእየ ልጥይቕ ኣለኹ። ብደንብ ንገሮ። ሓዳር ሃምነ የብሎም እየ ክምስክረሎም መጽእ። መሬት ድማ ሃምነ ቅድመ ዘበይ ትፈልጦም? እ? ቅድመ ዘበይ ትፈልጦም? ቅድሚ ኸዝማ ቆልዓ ሊገሎም ነይረ። ኣያ ንጉሰ፣ እንታይ ኾንኩንኩ? ኣብያትኒ። እንታይ እዩ ኣብያትካ? ብስሩ ክፋታሕ ይደሊ እየ፣ ውሰድዋ ጓልኩም። ሰሙን ከይገበርኩ ምስ ክትፋትሑ። እሞ ባዕላ እንድያ። ብሓባር ንደቅስ ኢልያስ ኣብያትኒ። ኣብቲ ጸገምኩ እንደ ተዛረቢ። ዋ፣ እንታይ እየ? ኣንቲ እዛ ጓለ፣ ሰብኣይኪ ዶ ኣይኮነን እዩ ምስኡ ዘይትድቅስ? ዋ፣ ክልተ ዓራት እንዳሃለዉ እንታይ ኢለ እዩ ልዕለይ ዝድቅስ? ከመዲኦም ዝበሉ እዮም ብስሩ። ኣብ ምድቃስ ነይረ ዓሪፈ እስከ የዕርፍ ስም። ኮርዮም እየ ደሓን። ይምጻእማ። ኧረ እንታይ ዓይነት ሰብ? መጺኻ ዶ? በቃ ኩሉ ግዜ እናጸርጸርካ ክትሓልፋ። ኣንታ ከመዲኦም መሲሉካ? ንፈጣሪ ተመስገን በል። ምንጽርጻር ክትገድፎ ምእንታ። ጽንሓ እንደናድደኒ። ሰርፕራይዝ ኢሎምስ ኢለካ ኣለኹ። ዓሚቶም ኣብዚ ከፍ ኣቢሎምኒ። ቋሕ ተበልኩ፣ ሰብ የለ፣ ኦም የለ። ኣንታ ወደይ፣ ሕዝስ ንምንታይ ኢኻ ጸዊዕኻኒ እኮ ዝብለካ ዘለኹ? ከፍ እንደ፣ ህድእ እንደ በለ ከፍ ኢልና ነዋግእ። ንዓኻ ዓርከይ እሙን ኢለ ጸዊዐካስ። ፍታን ረጊጽካ ዲኻ እግርኻ? መን? ኣነ? ኣይረገጽኩን። ፎ። ረጊጽካ ግዲ። ኣይረገጽኩን። ደሓን እማ ንሱ ይጽንሓና። ኣንታ እንድዕላ ድዮም? ንምንታይ ኢኻ ጸዊዕኻኒ? ክነግረካ ደሊኻ? ተኸፊልናሉ ኔና እምንማ። ፍታን ለኽዮም እዮም ከፍ ኣቢሎምና። እንታይ? እወ። እንታይ ኢልካ ደኣ ንዓይ ኮፍ ኣቢልካኒ? ሓደ ክንከውን ኢለ። ፓ! ዕርክነትና ደኣ ንመዓዝ? ኣነስ ዝብለኪ ተኾይኑ እዩ ዶ ምውላድ ዝኣበይክሎ? ዋ፣ ሓዳስ ለተብርሃን ጸባ ክሸጣ ዘለዋ ኣነ መቐለዲት ክኾን እኒኤኒ። ታዮ ዒባ ዝጎድሎ መዓልቲ መዓልቲ ኣነስ ታዮ ዝገብሮ እዩ ዶ? ዋ፣ እዛ ሓዳስ በቃ ዒባይ ትሰርቀኒላ። ትሰርቀኒ መዓልቲ መዓልቲ። ኣለዋ ኣብዛ መዋዕር። ኣነስ በቃ ዒባይ እናወሰደት። ዋ፣ ተዘይትወልድ ኮነ ዓመታ ክትወልድ ትኽእል እያ። ትባዕና ምድን ድምፂ ድየ ዝሰምዕ ኣለኹ? እንታይ ኮነ ከዓ ኮይና? ትላ ድያ? ሓዲኡ ትንገረን። እንተገይራ ትላ ንላሕመይ ትንገረን። ወጋሕታ የለ ልማል ጀሚራ። ኣይ። ወይ! ስምዒ ዶ ሓዳስ? ወይ፣ ኣቤት። እንታይ ኮንኪ ትሰርቅኒ ኣለኺ ዒባ? እንታይ ኮንኪ ኢኺ ወጋሕ እንከይበለ ዘረባ ትጅምሪ ዘለኺ? መን ከፍቲ ዘይብሉ፣ መን ዒባ ዘይብሉ ኮይኑ እዩ ናትኪ ዒባ መን ስራሕ ስኢና ክንወስድ? ኖ፣ ኖ፣ ዒባ ኣይትወስድኒ ኣለኺ እምበር፣ ኣይትወልድን ላሕማ ኢልኪ ዒባ ትወስዲ ኣለኺ። ሓቂ፣ ኣነ ምንም ኣይብለክን፣ ንገርኒ። ዋይ፣ ስራሕ ስኢነ። የግዳስ ዘይነገርኩ ኾይ። እታ ላሕመይ እኮ ወሊዳ። እሞ ትውለድ። ክልተ እኮ ወሊዳ። ማንታ ድያ ወሊዳ? እሞ ሓዳስ ኢና ቡና ክስተኪ። ሓሓቴና ደኣ ኮነት እታ ማንታ። ዋይ፣ ከምኡ ይሕሽልኪ። ንዕይ፣ ኣይ ስጋኽዋ፣ ንዕይ፣ ንዕበት እያ ዜርኺ። ፈቒደልኺ እያ ዋላ በዚ ሓፅር ዝለሊ። ኣዘር፣ እዚ ወደይ፣ ህይወት ታሪክ ካባ ንገረኒ። ባይ ዝወደይ፣ ሓደ ክልተ ክነግረካ እምበ ናየ ታሪክ ጸዊኻ ይውዳእ እዋ። ጨለሽ ንገረኒ። እሞ ዝወደይ፣ ናየ ታሪክ ከይተወለድኩ ትሒዙ እዩ ዝጅምር። ሃመይ ማለት፣ ሃምዚ ሃማኹም ኣብ 9 ወርሒ ይኹን ከይተወሊደ። 4 ወርሒ እየ ተወሊደ። ባይ፣ ታኾንካ ማለት እዩ። ገና ካብ ደደይ ኢለ 3 ወርሒ ምስ ገበርኩ፣ ልማዘር ውለድኒ እናበልኩዋ፣ ማዘር ለጽናሕ 9 ወርሒ ኸ ኢኻ ትውለድ፣ ሃመልካ ኢኻ ኸ ዝትውለድ ላለትኒ። ኣነ ለማዘረይ ደኽመኪ ኣሎ እዩ ስእልኩ ውለድኒ በቃይ። ኣኽለኒ እዩ፣ ብእግረይ ክኸድ እየ ላበልኩዋ። ኖኖ ተጸበ ይወልደካይ ምስ በለትኒ ኣነ ለ 4 ወርሒ ምስ ገበርኩ፣ ሽንቲ ቤት ምስ ኣትየት እየ ሞሊቐ ወጺአ። ባይ፣ ኧረ ፋዘር፣ ባይ ይኾንቲ፣ ትኽክል እያ። ባይ። ካብኡ ኸሺ፣ ካብኡ ውልድ ምስ በልኩ ለላ ማዘር ንዓጥዋ ኣይጠዊ፣ ንዓጥዋ ኣይጠዊ። ብዙሕ ተጨቓጨቕና። ድሕሪኡ ኣነለ መሪር ነገር እየ ልፈቱ፣ ጥወይ ደሊ እየ እናበልኩ ነይረ። ናይ ክርስትናይ ወጪ ለ ባዕለይ ክኢለዮ። 40 መዓልቲ ሙሉእ ቀትሪ ለይቲ ላበልኩ እየ ሰሪሐ። ናብ ቤተ ክርስቲያን ክጥመቕ ብእግረይ ኸይደ፣ ብእግረይ ተመሊሰ። ባይ፣ ኧረ ሕደገና ፋዘር፣ ባይ፣ እንታይ ኾንካ? ባይ፣ በቃ ሕደጎ ይደሊ። ገና ክርስትና ለይሓለፍኩ። መዓረይ፣ ካብዞም ናይ ቅድሚ ሕዚ ዘወዳት ዝሕሹ ክኸውን ተስፋ ይገብር። ኣነ ለ ኸይደ ኻኺ። ዝሓሸ እዩ ይብለኪ ኣለኹ። ኣይ፣ ከምዚ ኸማይ ሲንግል ኮንኪ ስቕ ኢልኺ፣ ኣይ፣ ጥዑይ ሒዝኪ ናብ ትሕኮስ ኢልኻ። ቢያንስ ኣነ ይድሊ ኣለኹ። ዓርኪ ማለት እኮ እሳ ሲንግል ትኾነት፣ ዓርካ ሲንግል ከይትኾን ትጽዕር ማለት እዩ። እሞ ናቱ ከመይ ኢልክና ኾኑ? ኩርዕ፣ ኩርዕ። እዚ ድዩ? እወ። ተጋጊኺ ትኾን ሜራ። ኣቲ ተጋጊኻ ናይ ገብሮመይ። ሜሪዬ፣ የኔ ውድ። ሰላም በላ፣ ሰላም በላ። ሰላም ዶ? ሰላም በልዮ። ሰላም ኢለ። ንእሽተይ ብላይ ወደይ። ኣይ፣ ባክተርያ ምናምን ከይህልዎ ኢለ ኣጋጣሚ ከይኣልፋ። ኣቲ ወይኑ ኢኻ ክንልዕል እዩ ባክተርያ ዝኾነ ቆልዓት ኣይትገብሩ። ኬብየ እዚኣ ያዊ ንዓርከይ ሰላም በልዮ። ወይኒ መሓዛ እዚኣ ድያ? እው ዘይፍቕረኛ። ኣይ፣ ኣነ ግን ከም ሓሳብ ማለት እዩ ኣይትመጣጠኑን ብስሩ። ኣነ ሓቂ፣ ኣይ፣ ስቆሊ፣ ኣነ ሓቂ ዝፈቱ ዝሓል ማዕረይ። ኣይትመጣጠኑን በቃ። ኣቲ ትኾን ኢና ዘይንመጣጠን ምግቢ ጌርክዮ ስታይል ጎሮ። ምግቢ እያ። ምግቢ ፍቕሪ ማለት እኮ ምግቢ ባዕልኻ ደርክ እንደ ከምኡ። ዋ፣ ኣነ ሓቂ ደራ ማለት ካብዚ 10 ዕፅፊ ናይ ቀዳማይ ሰለሙን ይሕሽ። ሰለሙን ብቀዳማይ ብሬክ ኣፕ ዝበርኩሞ። ሰለሙን ልበሃል ነይርዋ፣ ናትናኤል ልበሃል ነይርዎ ዝሓወይ መዓል። ዋ። እሞ ሰለሙን እኮ 140 እዩ፣ እዚ እኮ 140 እዩ። 140 ካሬ። 140 ቅርሺ፣ ካሬ፣ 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 ካሬ። ንዕናይ፣ ንዕናይ ፍቕረይ፣ እዚኣ ምሳኺ ፍቕሪ ይኾነት። ተቐለድኩ። 140 ካሬ ጥራሕ ዘይኮነ፣ 240 ካሬ ወስኹሉ እምበይ። ኣታ ያለ እኔ እኮ ያለ 240 ካሬ ክፍልና። ይስጥልኝ፣ እንደምን አላችሁ? አሁን እንግዲህ ካጠገቤ ሁለት የቀጣይ ሱፐር ሞዴሎች ወይም ደግሞ ኢትዮጵያ በሞዴሊንግ እና በዲዛይኒንግ የሚያስጠሩ ሁለት ቆነጃጅቶች ይገኛሉ። ስምሽ ማን ነው? አክበረት። ስምሽ ማን ነው? ሂሊና። ኦኬ፣ እንግዲህ ሂሊናና አክበረት ይባላሉ። ህልማቸው ምን እንደሆነ ልጠይቃቸው። ህልምሽ ምንድን ነው? ሞዴል ኤንድ ዲዛይነር፣ ሞር ዲዛይነር። መቼ ነው ዲዛይነር መሆን የፈለግሽው? እኔ? ሳድግ፣ ኖ፣ አሁን ዲዛይነር መሆን እፈልጋለሁ። አሁን። መቼ ነው የጀመረሽ ይህ ፍላጎት? ይህ ፍላጎት በ9 ዓመቴ ምናምን። በ9 ዓመትሽ ስዕል መሳል ትችያለሽ? አዎ፣ በጣም። የምትደርሺበት ደረጃ የት ነው ብለሽ ታስቢያለሽ? በጣም ከፍተኛ። እርግጠኛ ነሽ? ያ። ከ1 እስከ 10? 10። ጎበዝ። ሂሊና፣ ምን መሆን ነው የምትፈልጊው? ኧረ አምስት ናቸው። አምስት ማ? አምስት ስራ ነው ያለኝ። እሺ፣ የምፈልጋት። ምን እሺ የምትፈልጊያለሽ? አንደኛው ሞዴል፣ እሺ። ዲዛይነር፣ እሺ። ሙዚቀኛ፣ እሺ። ቦክስ ተመታኝ። ማንን ልትደበድቢ ቦክስ? አለ እንደዛ ውድድር። አዎ፣ በራስሽ መትሬን ማድረግ? አይደለም፣ ትሬን አይደለም። መደባደብ? መደባደብ ከሰው። ከሰው ጋር? አላ ይሄ ፋይት እነ እሺ፣ ይሁን። WWE። WWE? ማርያምን። ማርያም። Amazing. You can do it. እና፣ ያ። አምስተኛስ? አምስተኛ ደግሞ አክተር። አክተር መሆን ትፈልጊያለሽ? ስለዚህ ሁሉም ነገር ነው መሆን የምትፈልጊው? በጣም ወዳለሁ። ሁሉም ነገር ነው መሆን የምትፈልጊው፣ ልክ እንደ ወንድምሽ ማለት ነው። ይህ ሁሉ እውን አደርገዋለሁ ብለሽ ታስቢያለሽ? ሶሻል ሚዲያ ተቆጣጥሬ በራሴ መቆጣጠር ትፈልጊያለሽ? እውን ማድረግ እችላለሁ ብለሽ ታስቢያለሽ? ከ1 እስከ 10? 10። እንግዲህ እንደምትመለከቷቸው እነዚህ ሁለት ቆነጃጅቶች በኮንፊደንስ የተሞሉ፣ በቁንጅና የተሞሉ፣ ተግባር ላይ ደግሞ አንደኛ የሆኑ ሴቶች ናቸው። እዚህ ይዘናቸው መጥተን ይኸው ራሳቸውን ወክለው ይገኛሉ። ሞዴል ልናስደርጋቸው ነው። እንግዲህ እነዛ ሁለት ነጮች እያዩዋቸው ይገኛሉ። ስለዚህ እዛ ጋር ሄደን ኢንትሮዲውስ እናድርጋቸው። ምን እናስተዋውቃቸው እንዴ ከነጮቹ ጋር? ኖኤልዬ። ኣታ። ኣቤት። ስዋል፣ ወዲ ሙሉ ስበክለኻ። ስኻ ድዩ ስልኪ ዝኻብ ጠፊዎ ዝበሃል ነበረ? እወ። ኣነ ፖሊስ እየ፣ ኣብዛ ስልኪ ኣብ ኢድና ኣላ፣ ኣብ ኢድና ቁፅፅር እዚኣ እታ ስልኪ። እሺ። ኮፍ፣ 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 ኮፍ በል፣ ኮፍ፣ ኮፍ በል፣ ኮፍ። እታ ስልኪ ናትካ ድያን ዘይናትካን ክነረጋግፅ። እሺ። ፓስወርዳ ከፊትካ ርእየኒ። ብናይ ገዛና ከፊተያ ነይረ እሞ፣ ብናይ ገዛና ንክፍቶ ኮፍ በል፣ ካብ መዓዝ እዩ ብናይ ከሊ ዓሸራ ኮይኑ ዝፈልጥ? ኮፍ በል እንታ እኩይ። ትኽፍታ ዲኻ? ትኽክል እኮ እየ፣ ትኽክል እየ። ትኽፍታ ዲኻ? ፖሊሰይ እሞ ክትቁጣዕ ዲኻ? ኣንታ ተናገር ይብለካ ኣለኹ። ክትቁጣዕ ዲኻ እሞ እታ ፖሊሰይ? ኣይቆጣዕካን፣ ተናገር። እሞ ቅድሚ ፍርቂ ሰዓት ሰሪቐያ፣ ቅድሚ 5 ደቂቃ ቆሊቦማ። እወ። እዚ እሞ ኸድ ወስዳ። ንዓነ ፖሊስ ጣብያ ሓደ እሞ ንኸድ። ኣብኡ ንነጋገርና። ቆልዓ እኮ እየ ኣነ፣ ከመይ ጌርኩም ትኣስሩኒ? ውይ፣ ረደፍ። ናይ ዝኾነ ቴንሽን እኒአኩም። እንታ ጭሕሚተ። እ? በቃ ጨኪንከ ዳ። እንታይ? ማግኔት ጀረኽ ስሕበከ። እንዳ ኢሎ። እንታይ እቲ እኳ? ስማዕ እስኪ። ንስኻስ መዓዝ እዩ ክሓልፈልካ እንታ ቆርማድ? ለማኒ ሳሕሳሕ። ኣንቱም እያ መን? ኣታ ሰብኣይ! ሕማቕ ሙሽሙሽ 50 ኣንስቱ ዓዲ ከማኻ ዝበለ እዮም ኣዕንዮማ እኒአው። እሞ ኸይድ። እንታይ ድኻ ትገብር መጺኻ? ገዛ ክራይ ክኸፍለኩም። ገዛ ክራይ ክትከፍል ድኻ መጺኻ? እወ። ኣነስ ክገርመካስ፣ ዝወደይስ ጾሙ ዶ ይህሉ? ቆሪሰ ዶ ይኾን? እናበልኩስ መጺኦም ጓሕጓሒስ ቁርሲ ንዓ ብሓደ ንቑረስ ክብለካ እየ እኮ ይመጽእ ነይረ። የቐንየለይ። ያታ ግደፍ፣ ናበይ ከይኸደ ንወደይ እንዲኻ። ሰብ ብዛዕባኻ ሕማቕ ጸለመ ተገበረ ከይትግደሰሉ ኢኻ። ካልእ ትፈልጦ እንዲኻ። ዝነብሕ ዶ? ከልቢ ንዘይፈልጦ ጥራይ እዩ ዝነብሕ። እሞ ይትፈልጡኒ እንዲኹም ደኣ። እንታ ጎይታይ መዓረይ፣ ከምዚኣስ ትገብረኒ? ዘይሎማዓንቲ ተሳኺዓትለይስ በቃ ክፈርሰኒ። ወይ ኣነ ግን። እንታይ ዓይነት ዕድል እዩ? ዘይሎማዓንቲ ሕራይ ኢላትንስ ይኣኺ። ዋ፣ ኣታ እንታይ ዓይነት ዕድል እዩ ኣኸ? እቲ ደኣ ንሱ ደኣ ንሃብታም እንድዩ መኪንኡ ገይሩ ከይዱ ይህሉ። ወይ ኣነ ግዲ። እሳ ደኣ ሃብታም እንድያ ከመይ ገይራ በቃ ሃብታም እንድያ መኪናኣ ገይራ ሸነን ኢላ ሆቴል ኣትያ ትጸንሐኒ እያ እምበር። ኣነ ናይ ታክሲ ዘይብለይ እንታይ ክገብር? ኣረ ሊያ ንዒ በጃኺ መኪና ጌርኪ መጺኺ በጃኺ ውሰድና። ናበይ ክመጽእ ደኣ ኣብዚ እንድየ ነይሩ? እዋ። እህ፣ ሊያ ድዲ? እዋ። ኣይኮንኩን ባል በጃኺ። ኖርማል ንዓኻ ተወቂዕልካ ማይ። እዎ ንዓኺ ድየ ተወቂዐ። ልክዕ። ዋይ፣ ሎምስ በቃ ኮይንዎ ደርሆ ዝብል ሰብ ዘየለ። ዋይ። ወዲ በራ። ማማ። ኣታ ወደይ ደርሆ ዝብል ተሰሚዕካ ብዙ ሰፈርኩም ኣካባቢ ማ ለኣኸለይ ማማ መድህን ደለይና ክኸውን በለለይ። እንዳ የራእኹ። እሺ። ደርሆ፣ ዋ፣ ደርሆ እኮ ይሸጥ ኣለኹ እየ ኣነ፣ እታ ኮይነ ከረስዕ እየ ኣነ። ንስኻ? ይሸጥ ኣለኹ እኮ እየ። ኣበይ ደኣ እኒኦ ኣይረኣየን ዶ? ዘመን ዘሚንስ ሒዘየን ክኸድ። ብኦንላይን ኮይነ፣ ብኦንላይን እየ ጀሚረ። ኣሃ፣ ሒዝካ ይትዘርእ። ከርእየኪ ክትመርጺ እሞ ሸውዓተ ደርሆ እኒዋ ናብዚኣ ምረጺ። እስተይ፣ እስተይ። ዋጋ ኣለዎ እንድዩ፣ ንስኻ ከጽውእኒ። ዋጋ ክነግረክን እየ፣ ምረጻ እሞ ክነግረክን እየ ዋጋ። ኣብዚኣ እኒ ኩኩናይ ደስ በሃሊ ይመስል፣ ወዲ ሕር ተብሎ ኣለኻ ላማ ደስ በሃሊ እዩ። ካስ፣ እዚኣ በቃ ዝወደይ፣ ወደይ። እዚኣ 1800 ዋጋ። ትርርር ከደወራ ዋይ፣ እሺ፣ 1000። 200። 200። እሺ፣ በቃ፣ ይኸው፣ ይኸው። እሺ፣ ማማይ፣ እዎ፣ መጸ። እሺ። ታለ፣ ባዕልኻ ትሓርዳኻ። 5 ደቂቃ ጥራሕ ተጸበያኒ። እግሪ ተሊዕኻ ዝወደይ። ደራ ለቢዎ። A few moments later. ዋይ፣ ደርሆይ፣ ደርሆይ። ወዲ ደርሆይ ኣይረኣኽዮን፣ ጓል ካሕሳይ። ኣይረኣኽዎን። ኣይረኣኽዮን። ከመይ ገይሩ ክረአ ብደመ ነፍሲ እንድዩ ብስሩ መጺእኒ ሎም መዓልቲ። ዋይ፣ ንዓይ እስኪ ሽጥረለይ፣ ሽንቲ ጨርቁ ከም ዘይሓጸብኩ ከም ዘይዕበኽዎ። ዋይ። ዋይ። ዋይ፣ ንለተ ብርሃን ኦንላይን እኒኦ ኣሽየጥ ከምዛ ዝበለኒ ማ ኢለ ክሽውዳ እየ። በይነይ ማ ይብልዕን፣ በይነይ ማ ጾም ኣይውዕልን። ንስኹም ዲኹም ተረኛ? እወ ዶክተረይ። ዋ፣ ንዓኹም ዳ ባዳማይ እንዲ ሓክምኩምን። ምሕካምስ ሓኪምክኒ ነርኪ፣ ግን እቲ መድሓኒት ክሰርሐለይ ኣይከኣለ። እንታይ ኮይኑ እቲ መድሓኒት ዳ ዘይሰርሐልኩም? እንታይ እሞ ፈሊጠ ዶክተረይ? ከምቲ ዝበልኩኹም ጌርኩም ዳ ክትውሕጥዎ ኣለኹም? ምውሓጥስ ይውሕጦ እየ እቲ ዶክተረይ፣ ግን ሰዓት 3 እየ ዝውሕጦ። ንምንታይ? 6 ሰዓት እኮ ኢለኩም። ከይገጠሙንስ ከግርሆም ኢለ እየ ዶክተረይ። ስለ ዓይነ ብርኪ ማርያም ተሃጉም ዘመሓደይ። ዋይ ዝሓወይ፣ ንዓስከ እቶ። ሄሎ። እንታ እስከ ዝሓወይ። እሺ። ታዲያ ጭሒሙ። እንተ ሲልካ ንብላዕ። ዘይብላዕ ምግቢ ቀሪብካ ሲልካ ብላዕ ትብል፣ እዝራ ነቐምቀም ክወስዶ ቅርጺ ከውፀሉ እምበር ዝጨሓመስ ኣነ ይበልዕ። ሓዋን ደግሞ። ወረካሎ። እንካ በል። ኣንታ ካባይ ዝጎደዶ ካብ ዕውር ብያ ከኒኻ። ንዓኻ ምልዓው ኢልካ ዝገብረካዮ ምግቢ ተቕርበለይ። ሲልካ እንደ ብላዕ። ዋ፣ ኣንታ ከመይ ዘሎ ፍሉይ ለማና እዩ። ዋ፣ እንታይ ከይቲ ድምፅኻስ ዝፈልጦ ዝመስለኒ። ዋይ፣ ኣታ በላይ ግዴኻ እኒኻ። ዋይ በርሀ ዓርከይ፣ ዘየስተውዓልኩልካ ጸኒሐ። እንታይ ደኣ ኮንካ ዓይንኻ? ኣንታ ግዜ ዓኾንኩን ፈሊጠዮ። ዘይረብሕ ደረቕ እንጀራ ክትበልዕስ ዓይንኻ ክትዕወር። ትኹን ዲኻ ሙትሕዝ፣ ንባዕልኻስ ከምዚኣ ዳልካ ትልምን ይነበርካ። ስማዕ ትግዳ። እንታይ ዝገብሮ? ምንም ተስፋ የብለይን እየ። በቃ ስለ ናብቲ ኬባይ ክድውለሉ እምበይ። እምበር ዘይማ ከምዚ ኣርኻ ፊለ ይሕልፋ። ዝበለ ክልማ ክብለሉ። ቲክዋይ መዓረይ የኔ ፍቅር። ቤቦ ዋይ፣ ኣሕራርኺ። ከመይ ኒኻ? ኣሎ፣ ከመይ ሰላም ድዩ? ደሕና እያ። ናፊቐካ እኮ እየ ደዊለ። ዋይ ቤቦ ዋይ፣ ሰናይ ዘመን እስቲ ዓመት ዓመት ይድገመና። ኣሜን ኣሜን ክደግመና እዩ። ሰርፕራይዝ ሒዘልካ እየ መፅየ ቲክዋይ መዓረይ። እንታይ ሰርፕራይዝ እንታይ እዩ? ፅባሕ እኮ በርዘየ እዩ። የ። ጽባሕማ በርዝደይ እዩ ሰንበት። በርዝደ? እንታይ በርዝደ ማለት? እንታይ ቀድሓ? እንታይ እዩ ንገር ተረደኒ። እንታይ ገዚእኽለይ ማለት እዩ? ገዚአልካ ዘይኮነማ፣ ናተይማ በርዝደይ ጽባሕማ ዝተወለድኩሉ መዓልቲ እዩ። እንተወለድክሉ? እወ፣ እወ፣ ቲክዋይ። እንታይ እሞ ተወሊድኪ? ተወለድኩሉ መዓልቲ ሲ ክኸብር ጽባሕ እኮ እየ ደስ ክብለካ ይነግረካ ኣለኹ። ዋ፣ እንታይ እዩ ምኽባር? እንታይ እዩ? ኣነ እኮ ይነተርደኒ እያ። ሃመ ሃመ እዩ። እሺ፣ እንታይ እሞ እዩ ክደለኸ? ንኬክ፣ ንኽዳነይ ምናምን ዝኾንማ ሓደ 10,000 ቅርሺ ትበኒ ደለይ። ኣይ፣ ዘናቆረስካ ግዛዓ ንኽበርኛ ዶ? ዝናቆረስካ ዝኽበር ወ፣ እሱ እኮ በርዝደይ ዝበሃል። ኣይ፣ ኣይ፣ እዚ ናይ ረባ ስኢላ። ዓባይ ሰበይቲ በቃ ቆልዓ ቆልዓ ትጫወት ኣለኺ። ዋይ፣ ተትኪ፣ ዋይ፣ እንታይ ኢላኽለይ? እሞ እንትን ገበሪ። እንታይ? ናየ ንዕሞ ብሓደ ኮይና ነኽብሮ። ኣይ፣ ዓርኪ ዓርኪ ኢኻ። ቲኪዋይ፣ ምስ መሓውስተይ እዛ ነኽብር ኩሉ ሻዕ ዓመት ዓመትማ መጽባዓኒ ናይ ልክዕ ከምዚ ማርያም ጉንበትማ መጽባዓ ስለ ዘደለማ ጽባሕ ብሓደ ምሳይ እየን ክውዕላ ጽባሕ። መቺኒማ ምሸት ይመጽእማ ንጋነ ምሳኻ ቲኪዋይ። ኦ፣ ተተኸረ ኣነ ምሸት ግዛዕ ከም ተተምቸኒ ካዋላ እንትን እኮ ደለ። እዞም ኣቦ ቀሺ ኣቦይ፣ ኣሕዋተይ ግዛዕ ባ ኩሎም ክእከቡ እሞ ምንታይ ትፋለጥ እዮም ከይደለ። ናበይ ክእከቡ? ኣብቲ ዓመት ከ? ዋይ፣ ቲኪዋይ፣ ቻው፣ ቻው፣ ቻው ዝሓወይ፣ ቻው። ዋ፣ ኣታ መተት ከም ጸለይ ዘይ፣ ናንታይ ክእከቡ? ኣራብሳ፣ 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 ኣራብሳ። ኮረንደ እያ፣ ብራዘር። ዋ፣ ሃተፍትፍ ባይ ትበል። ኣርማ 50 ዶ ትለኻይ? ዋ፣ ኣታ ከይተወደና። ተኾይና ንውዳእ፣ ብራዘር። ኣራብሳ እኮ እየ ኢለ። እሺ እናበልናዮም ንኹሉ ዝብሉና፣ እምቢ ከም ዘይብሉ መዝገበ ቃላትና። ስማ በጓለ። አቤት። እስካሁን ዝም ያልከው ማለት ነው። እሺ። ትሻሻላለህ በሚል ሀሳብ ነበር። አሁንስ? ባሰብህ። ዋ። አሁን አንድ ነገር ነው ማድረግ ያለብህ። እሺ። አባወራ ሆነህ ካልቻልከው፣ እማወራ ሆነህ ሞክረው። ጻዕዳ ጸሊም ድዩ? ኣያይ። ኣቤት ዝወደይ። መዓር ዝበሃል ቤተሰብና ኣለና ድዩ? እንታይ ነይሩ? የብልናን ዝወደይ። ሓወቦና ከ መዓር ዝበሃል ኣለና ድዩ? ዋ፣ የብልናን። ኣኮና ከ የብልናን? ኣነ ዶ? እንታይ ኢኻ ብቆልዓኻ ትሓስብ ዘለኻ? መን ድያ ትማሊ ምሸት ኣሽታ መዓረይ ሸለኻ ከይሰምዐና ትብል ነይራ? ጎይታይ መዓረይ ክሓልፈለይ ሓግዘኒ፣ ጎይታይ ክሓልፈለይ ሓግዘኒ። ድላይኻ ክህበካ እየ ዝወደይ፣ ግን ኸኣ እቲ ንስኻ ትሓቶ ዕጽፊ ገይረ ነቲ ዓርክኻ ክህቦ እየ፣ እንታይ ኢኻ ትደሊ? እሺ እሞ ጎይታይ፣ ሓደ ዓይኒ የጥፈኒ። ዋ፣ እንታይ ምእንቲ? ምእንታን ነቲ ዓርከይ ክልቲኡ ዓይኒ ተጥፍኦ። ትፈልጥ ዲኻ ግን ፍቕረይ? ኣቤት ማዕረይ። ፍቕረይ፣ ኣነ እኮ ብዘይካኻ ካልእ ኣይፈልጥን። ይፈልጥ፣ ይፈልጥ እዩ። ሰላም ኣቦ። ኣቦ፣ ክንደይ ኣይትኣክልስ ንዓይ ኣቦ ክትብለኒ? ደሓን፣ ደሓን እሞ ኣቦ፣ ኣልጋ እኒሄ ዶ? እወ፣ ጽሩይ እዩ። 800 ጥራይ እያ። 800? ናይ እንታይ 800? እንዳ ዝፋን እኮ ምስ ሻወር ሽንቲ ቤቱ 400 እዩ። ካብኡ ድማ እንዳ ተኽላይ እኮ ምስ ሻወሩ ምስትዩ 500 እኮ እዩ። ሰሚት በጺሐ ኣለኹ። ኣንታ ብሬ። ደህና ነሽ የኔ እህት? ምን ሆነሽ ነው? ተወኝ፣ ደህና ነኝ፣ አትንካኝ። ችግር ካለ ልትነግሪኝ ትችያለሽ። ምናልባት ልረዳሽ እችላለሁ። ራቅ በልልኝ በቃ። ምናልባት ግን ልትረዳኝ ከቻልክ ብቻዬን ተወኝ በቃ። ትናንት የደበቅኩት ቁስል ዛሬን ለማዳን ሲያብሰለስል፣ እችን ያገኘኋት አውራ ጎዳና እንኳን ልጠቀምባት፣ ላትረዳኝ ልርዳሽ በሚል ሰበብ እድሜን ከምታጣብብ ተወኝ በቃ። ያለ ስሜ ስም ለጥፈህ ከምታስጨንቃት ዝም ብዬ ልኑር፣ ናይ ህይወትን ልታዘባት። በቃ ተወኝ፣ በቃ ተወኝ። ነፃነት? እንታይ ትገብሪ ኣለኺ ኣብዚ ቦታ ነፃነት? እንታይ ትኾኒ ኣለኺ ነፃነት? ትማሊ ትማሊ ነታ ሓንቲ እንኮ ኣዴኺ ዋጋታት ከፊልኪ፣ ናብራ ልዕሊ ምዉት፣ ሞት ትሕቲ ንቡር ዕፅዋታት ፈንፂሕኺ ንምንታይ ድዩ ነይሩ? ንሎሚ ዶ ኣይኮነን ናይ ትማሊ ፃዕርኺ? ነፃነት፣ እንታይ ትኾኒ ኣለኺ? ፈሪሐ፣ ፈሪሐ። ነፃነት ዝብል ከቢድ ስም ተሰይመ፣ ንሸኽመይ ንኸቕልል፣ ስያመይ ንኸውሕስ በረኻ ወፊረ። ነፃነት ክብል፣ ንነፃነተይ ክብል፣ ነታ እንኮ ስመይ ኣካለይ ኣጉዲለ ደፍሰስኩላ ደመይ። ስመይ ተሻምያትኒ፣ ነፃነተይ ግሂሳትኒ። መገዛእቲ ሽመይ ይግባይ ሓቲታትኒ። ስምዐኒ ዝሓወይ፣ ስመይ ክእልሽ በይነይ ግደፈኒ። እዚ እውን ዓደይ እዩ፣ ብቋንቋ ብቓላት ኣይተደርዐኒ። ኣነ ዓዲ ኣለኒ፣ ሽመይ ወሲዳ ኮለል ተብለኒ። ንምዕራበይ ገዲፋ ማእኸል ኩኒ ትብለኒ። በቃ ከይትኽተለኒ። ሽም ኣልቦ እየ ኣነ። ሽመይ ክእልሻ ብዙሕ እየ ኣለኒ። በጃኻ ዝሓወይ ኣይትከተለኒ። በቃ ግደፈኒ። ነፃነት! ነፃነት! ኣለሻ ነፃነት፣ ክንደይ ዘይጎየና፣ ፃምእ ድኻም ሽግር ክንደይ ዘይረኣና። ግን ነፃነት ኩላና ምሳና እያ ዘላ። ሕብረት ጥራሕ እምበር ሓድነት እዩ ሓይልና፣ መምለሲ ገዛና። በቃ ይኣኽለና። ሽምና ምለሱልና። ባንዴራ ድሙቕ ሕብራ ንራኢና ዝወከለ፣ ኣብ ቃል ኪዳንና ንዕላማ ደው ዝበለ። ኣየ። ሰላም ነው እህቴ? ሰላም ነው። በእናትሽ በጣም ስለቸገረኝ ነው። ስልኬን ትገዥኛለሽ? የተሰረቀ ስልክ ቢሆንስ በምን አውቃለሁ? ኧረ የተሰረቀ አይደለም፣ የኔ የራሴ ነው። የምር። እንግዲህ በጣም ስላስቸገርከኝና ተቸግሬያለሁ ስላልክ 500 ብር ያዋጣል። እሺ በቃ፣ ያው ስለቸገረኝ ነው። እሺ። እሺ፣ አመሰግናለሁ። ይሄ ጅል ሞኝ። አሁን በዚህ ጊዜ 500 ብር ይሄን የመሰለ ስልክ ይሸጣል? ምን አይነት ጅል ነው እንዴ?